ከመይ ትሓድሩ? ዜና እንሆ። ዝኽሪ መበል 42 ዓመት ምሕራር ከተማ ናቕፋ ብ23 መጋቢት ብዝተፈላለየ መሰናድኦታት ብልዑል ድምቀት ተጸንቢሉ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ እትርከቦም ሰበ ስልጣን መንግስቲ፣ ኣባላት ማሕበር ጀማሂር ሳሕል ነበር፣ ከምኡ እውን ህዝብን ተምሃሮን ዝተረኽብሉ ናይ ዝኽሪ መደብ፣ ከተማ ናቕፋ ንምሕራር ዝነበረ ፍጻመታትን ዝተራእየ ጅግንነትን ዝገልጽ ናይ ምውራስ ተመክሮ፣ ከምኡ እውን መሰናድኦ ባህላዊ መደብን ስፖርታዊ ንጥፈታትን ተኻይዱ። ጸሓፊ ህዝባዊ ግንባር ንዲሞክራስን ፍትሕን ኣብ ንኡስ ዞባ ናቕፋ ኣቶ ሳልሕ ዑስማን ኣብ ዘስምዖ ቃል፣ መበል 42 ዓመት ዝኽሪ ምሕራር ከተማ ናቕፋ ኣብ ትስፉው ሃዋህው ሰላም ይጽንበል ምህላዉ፣ ካብ ዝሓለፈ ዓመታት ፍሉይ ከም ዝገብሮ ጠቒሱ፣ እቲ ዕላማ ንዝሓለፈ ታሪኽ እናዘከርካን እናወረስካን ንዝቕጽል መድረኽ ድልውነትካ ምርግጋጽ እዩ ክብል ኣረዲኡ። ኣመሓዳሪ ንኡስ ዞባ ናቕፋ ኣቶ ያዕቆብ እድሪስ ብወገኑ፣ ተረጋጊጹ ዘሎ ሰላም ፍረ ሓያል ቃልስን መኸተን ህዝብን መንግስትን ኤርትራ ምዃኑ ጠቒሱ፣ ራእይና ክሳብ ዝሰምር እቲ ናይ ቃልስን መኸተን መንፈስ ክቕጽል ከም ዝግባእ ኣስሚሩሉ። ኣብ ንኡስ ዞባ ሰልዓ ተሳትፎ ኮም ብምሕያል ኩሉ መዳያዊ ልምዓታዊ ገስጋስ ንምብርባር ዝዓለመ ዋዕላ ህዝባዊ ተሳታፍነት መሰረት ልምዓት ብዝብል ቴማ ኣብ ርከብ ተቓኒዑ። ኣብቲ ዋዕላ ወከልቲ ኣብ ውሽጥን ወጻእን ዝቕመጡ ተወለድቲ ንኡስ ዞባ፣ ላዕለዎት ሰብ መዚ ምምሕዳር ዞባ ጋሽ ባርካ፣ ኣዘዝቲ ሰራዊትን ኣካላት መንግስትን ተሳቲፎም። ኣመሓዳሪ ንኡስ ዞባ ሰልዓ ኣቶ ዊኤላ መሓመድ ዓሊ ኣብ ዘስምዖ መኽፈቲ ቃል፣ ሓፈሻዊ ስእሊ ናይቲ ንኡስ ዞባ ዝርዝራዊ ሓበሬታ ድሕሪ ምቕራብ፣ ተራን ተሳትፎን ህዝቢ ብምዕዛዝ፣ ነቲ ኣብ ማሕበራዊ ኣገልግሎታት ዘጋጥም ዘሎ ጸገማት ንምቅላል፣ እቲ ዋዕላ ከም ዝተወደበ ብምንጻር፣ ኩለን ትካላት መንግስቲ ነቲ ህዝቢ ብወለንትኡ በጊስዎ ዘሎ ዕማም ክስዕባን ክድግፋን ተላብዩ። ኣብቲ ዋዕላ ንጥፈታትን ዝርግሐን ኣገልግሎት ትምህርቲ፣ ኣገልግሎት ጥዕናን ገስጋሱን፣ ኩነታት ጽርግያታትን ኣብ ኣገልግሎት መጓዓዝያ ዘሎ ብድሆታትን፣ ከምኡ እውን ንኣገልግሎት ቀረብ ዝስተ ማይ ዝምልከት ኣርባዕተ ወረቓቕቲ ቀሪበን። ብመሰረት ዝቐረበ መጽናዕታዊ ጸብጻባት፣ ሓፈሻዊ ኩነታት ማሕበራዊ ኣገልግሎት ኣብቲ ንኡስ ዞባ ዳርጋ ከምቲ ዝድለ ስለ ዘይማዕበለ ርኡይ ጸገማት ከም ዘሎ ኣብሪሁ። ተሳተፍቲ ኣብ ዝሃብዎ ርእይቶ፣ ነቲ ክማልኣሎም ዝደልይዎ ካብ መንግስትን ትካላቱን ጥራይ ከይተጸበዩ፣ ውሽጣዊ ዓቕምታቶም ኣዋሂዶም ከበጋግስዎ ድልዋት ምህላዎም ብተወሳኺ ኣረጋጊጾም። ኣዛዚ እዚ ምዕራብ ሰሜን ዶባት ኮሎኔል ዮናስ ብጹዕ ኣምላኽ ኣብ ዝሃቦ መግለጺ፣ ኣብቲ ንኡስ ዞባ ብዛዕባ ዘሎ ሕጽረት ማሕበራዊ ኣገልግሎት ጽጹይ መጽናዕቲ ተኻይዱ ናብ መንግስቲ ቀሪቡ ከም ዘሎ ብምርግጋጽ፣ ህዝቢ ነቲ ብመንግስቲ ዝሰላሰል ዘሎ ከይተጸበየ ተበግሶ ምውሳዱ ሞጒሱ። ኣመሓዳሪ ዞባ ጋሽ ባርካ ኣቶ ፍስሃየ ሃይለ ብወገኑ፣ እቲ ሕጽረት ደረጃ ብደረጃ ፍታሕ ንኽረክብ ኣተግበርቲ ኣካላት ቀዳምነት ክህብዎ፣ ምምሕዳር ዞባ ብዕቱብ ከም ዝንቀሳቐሰሉ ድሕሪ ምርግጋጽ፣ ህዝቢ እቲ ንኡስ ዞባ ዝወስዶ ዘሎ ተበግሶ ብኻልኦት ክሰዓብ ዝግብኦ ምዃኑ ገሊጹ። ኣብ መወዳእታ፣ ዋዕለኛታት ኣብቲ ሕጽረታትን ቀዳምነት ክወሃቦ ዝግባእ መዳያትን ብዕምቆት ድሕሪ ዘካየዶ ዘተ፣ መስመራት ርከብ ሃምበክታ፣ ርከብ ጣህራ፣ ርከብ ዴባሳታ ክጽገን፣ ዕድሚኦም ንትምህርቲ ዝኣኸሉ ግን ከኣ ኣብ መኣዲ ትምህርቲ ዘየለዉ ቆልዑ ናብ መኣዲ ትምህርቲ ክቐርቡ፣ ኣብቲ ንኡስ ዞባ ኣብ ዘለዋ ሰለስተ ትካላት ጥዕና መጸበዪ ነፍሰ ጾራት ክስራሕ ዝብሉ ውሳነታት ኣሕሊፎም። ተግባራውነት ናይቲ ውሳነታት ንምብጋስ ድማ ኣብቲ ዋዕላ ጥራይ 600,000 ናቕፋ ከም ዝተዋጽአ ወኪል ኤሪና ሓቢሩ።